ድሕሪ ኩናት ካብ ዘጋጥሙ ፀገማት ውሽጢ እቲ ሓደ ዋጋ ዓደጋ ዘይምርግጋዕ ምዃኑ ዝዝከር ዋላ እኳ እንተኾነ ኣብ ኢትዮጵያ ዘጋጠመ ናህር ዋጋ ከምኡ እውን ኣብ ናውትታት ወሰኽ ዋጋ ምስትውዓል መዓልታዊ ኮይኑ ይርከብ። እዚ እውን ዜጋታት ናብሮም ኣዝዩ ይኽብዶ። ቴሌቭዥን ዋልታ ዘዘራረቦም ነበርቲ ከተማ ኣዲስ ኣበባ ብፍላይ ኣብ ዘይትብልዒ ወሰኽ ዋጋ ምህላው ሂወቶም ምምራሕ ከም ዘይከኣሉ ብመረረት እዮም ዝገልፁ። ዓንዲ ሽብር ብርቃት ዘይት ዓንዲ ሽብር ዘይትብልዒ 1,000 ብር ኣትዩ 1,000 ንዘይቲ ተራእዩ ተሰሚዑን ዘይፈልጥ እዩ። በጣም ኩሉ ነገር ውድ ስለሆነ መገበያየት ኣልቻልና። ኩሉ ክባር ስለ ዝኾነ ክነተዓዳድገ ይከኣልናን። ኩሉ ነገር ወሲኹ ምስ ወርሓዊ መሃያና ክጠዓዓመ ይከኣለን። እዚ እዩ ወሲኹ ኢልኪ ትገልፅዮ ነገር እውን ኣይኮነን። ኩሉ እዩ ወሲኹ። ባለው ላይ በጣም ኦቨር የጨመረ ዘይት ነው። ብጣዕሚ ዝወስኸ ዘይቲ እዩ። ኣብ ከባቢና 1,000 ቅርሺ እንዳተሸጠ እዩ ዝርከብ። ካብ መርካቶ 850 ቀዳም መዓልቲ ተወሲዱ ሕዚ 1,000 እንዳተሸጠ ይርከብ። ብጣዕሚ ኣብ ከቢድ ኩነታት እዩ ዘሎ። እኛውን ወጣቶች በይ ሰዓት እንደዚ ቢያንስ ባገኘውን ነገር ሰርተን መብላት እንኳን ንቤት ሰርተን መብላት ራሱ አልቻለ። ንሕና መናእሰይ ዘረኸብናየ ነገር ሰሪሕና እኳ ክንበልዕ ኣይከኣልናን። ዘይቲ በብመዓልቱ እንዳወሰኸ እዩ ዝርከብ። ገዛ ተኻሪና ኢና ንነብር መነባብሮ ከቢድና ኣስበይዛ ብዘይ ዘይቲ ከመይ ጌርና ኢና ክንሰርሖ። እዚ በጣም እየተቸገረ ነው። እንግዲህ በ400 እንዴት እንደምንኖር እሱ ነው የሚያውቅ። ብጣዕሚ ኢና ተጸጊምና ዘለና። 1,400 ገዚእና ከመይ ጌርና ኢና ንነብር። ገዛ ኽራይ ኣሎ፣ ካልኦት ንወዲ ሰብ ዘድሊ ነገራት ኣለው። ከመይ ኢና ክንነብር ንኽእል? ዓለምለኸ ናህር ዋጋ ነዚ ጸገም መባእሲ ከም ምኽንያት ተጠቐምሉ ኣብ ሕብረተሰብ ዘይተደለየ ወሰኽ ዋጋ ብምግባር ግዜያዊ ሃፍቲ ንምኽዕባት ዝደልዩ ዘይሕጋዊ ነጋዶ እቲ ጸገም ንኽበእኣስ ቀንዲ ምዃኑ እቶም ነበርቲ ይዛረቡ። ጠሊቅ ባለስልጣኖች ይመጡና ዓበይቲ ሰበስልጣን መጺኦም 80,000 90,000 ካብ ዘይሕጋዊ ነጋዶ ተቐቢሎም እዮም ዝኸዱ። በብመኽዘኑ እውን ተዓሽጉ ቅመጥ ዝገብሩ ዘለዉ ንሳቶም እዮም። እዚ ጋ ለምን ማኖ ሻጩ? እዚ ጋ ኣብዚ ዝሸጡ ዘለዉ ዘይሕጋዊ እዮም። ብመኪና ምፅኦም ኣብዚ ሸይጦም ይኸዱ። ንምንታይ እዩ ችግሩ? ምን እንደሆነ እንጃ። ዘይቲ ገባል በየቀኑ ነው የሚወርደው። እቲ ጸገም እንታይ ምዃኑ ክንፈልጦ ይከኣልና። ዘይቲ በብግዜኡ እዩ ዝኣቱ፣ ግን ድማ ተኸራኺሩ ዋጋ ዝንከየልና ምሲኢና። እዚ መንግስቲ ይፈልጦ ዶ ይፈልጦን? በብብርኩ ዝርከቡ ገለገለ ኣብ ኣመራርሓ መንግስቲ ዘለዉ ምስ ዘይሕጋዊ ነጋዶ ብሓባር ብምዃን ናህር ዋጋ ከይመሓየሽ ካብ ሕጋዊ ዘይኮኑ ነጋዶ ዝኣከብዎ ሃፍቲ ንምሕባእ ከም ዝተሓባበሩ እውን ብሰንሰለት ዝተሓጠረ ጸገም ምዃኑ እቶም ነበርቲ ከተማ ኣዲስ ኣበባ ይዛረቡ። ያ ትልቁን ስራ የሚፈጥሮ ዋናው ገቢዎች የወረዳው ንግድና ኢንዱስትሪ መብዛሕትኡ ስራሕ ዝስራሕ ብኣታዊ ንግድን ኢንዱስትሪን ኣቢሉ እዩ። ብግቡእ ዝጸገም ክፈጥር ገይርዎ ዘሎ ንሱ እዩ እምበር ኣብ ነጋዶ ኣይኮነን። እዙ ዝሰርሐ እውን ኣካላት መንግስቲ እዮም። እዚ ጋ ገብተው የሚያስሱ ገቢዎች ጋ ችግር ኣለ ብየ ነው የማስበው። ኣትዮም ዝፍትሹ ሰራሕተኛታት እቶት ጸገም ኣሎ ኢለ እየ ዝሓስብ። ምክንያቱ ኣነ ነጋዲት እየ፣ መርካቶ ይኸይድ እየ። እቶም ሰራሕተኛታት እቶት ልክዕ ምስ መፁ ይቕንስ እዩ። ወሰኽ ዋጋ ዘይቲ ንምስትኽኻል መንግስቲ ዝተፈላለዩ ስራሕትታት እንዳካየደ ምዃኑ ዝተገለጸ እንትኸውን ኣብ ኢትዮጵያ ኣብ ቀረባ እዋን ልዑል ወሰኽ ዋጋ ዘርአየ ዘይትብልዒ ዓለምለኸ ናህር ዋጋ ምኽንያት ምዃኑ እዮም ዝገለጹ። ኣብ ኣዲስ ኣበባ ዋጋ ዕዳጋ ንኽበኣስ ምኽንያት ዝኾኑ ዘይሕጋዊ ነጋዶ ስጉምቲ ከም ዝውሰድ ቢሮ ንግዲ ከተማ ኣዲስ ኣበባ ኣፍሊጡ። እቲ ቤት ጽሕፈት ወሲኹ እውን ከም ዝበሎ ናህር ዋጋ ንኽበኣስ ምስዘይሕጋዊ ነጋዶ ብሓባር ኮይኖም ዝሰርሑ ኣመራርሓ መንግስቲ ተመሳሳሊ ስጉምቲ ከም ዝውሰደሎም እዮም ዝገለጹ። ምርቱ መደበቅ እንዳይኖር ቺን ኣጋጣሚ ተጠቅሞም ደሞ ሌላ ጥቅም ለማግኘት የሚንቀሳቀሱ ኣካላት እንዳይኖሩ ፍርያት ምሕባእ ከይህሉ እዚ ኣጋጣሚ ተጠቂሞም ውልቃዊ ረብሐኦም ንምርካብ ዝንቀሳቀሱ ኣካላት ከይህሉው ኣብ በብርኩ ክፍለ ከተማ ዝተጣየሸ ግብሪ ሓይሉሎም ብከንቲባ ዝምራሕ ሓፈሻዊ ቁፅፅር ክትትልን እንዳሰርሐ እዩ ዝርከብ። ካብ ኣካላት መንግስቲ ጀሚሩ ክሳብ ታሕቲ ዝረኣዩ ፀገማት ኣለው። እዚ መንግስቲ ፌደራል ኣሓይሉ እንዳሰርሐሉ ይርከብ። ኣብ ሰሙን ብፍላይ ብዕፅፊ ዝወሰኸ ዋጋ ዘይቲ ንምስትኽኻል 40,000,000 ሊትር ዘይቲ ናብ ሃገር ከም ዝኣቱ ሚኒስተር ቀጠናዊ ንግዲ ምትእስሳር ምፍላጡ ይዝከር።